ከመይ ውዒልኩም ስድራና? እምበኣር ሎማዓንቲ ምፅኤልኩም ዘለኹ ከኣኒ ብዛዕባ ሕሉፍ፣ ሕጅን መጻእን ከመይ ጌርካ ትዛረብ እየ ምፅኤልኩም ዘለኹ። ወይ ድማ ከመይ ጌርካ ik belde hem ወይ ድማኒ gebeld ከመይ ጌርካ ትጥቀመሎም ሎማዓንቲ ከዓ ክገልፀልኩም እየ። ብዛዕባ ከምዚ ዋት ሰለስቲኡ ብሓባር ገረልኩም ኣለዉ። ናይ ዝሓለፈ፣ ናይ ሕጂ፣ ናይ መጻኢ ከዓ ከምዚ ገረ ኣቢለ ኣለኹ። ኩሉ ዳርጋ ከም ናይ ሕሉፍ ገርኩም ውሰዱ፣ ናይ ሕጂን ናይ ሕሉፍን ማለት እዩ። ስለዚ ንኺድ ንመሃር፣ ሳብስክራይብ፣ ላይክ፣ ሸር እንዳገበርኩም ኣተባብዑኒ ኢኹም። ንኺድ በሉ ንቐጽል። እዚአን ከዓ ብዙሕ ሰብ ዝሓተለን ንኩሉ ሰብ ዳርጋ ዝብርትዐ እየን። ስለዚ ዋላ ንዓይ ዝብርትዓኒ ግን ክንቅጽል ኢና ማለት እዩ። በቃ ክሕግዘኩም እየ እቲ ዝከኣለኒ፣ ንዓኹም ከዓኒ ይጠቕመኩም ይኸውን፣ ንዓይ እውን ኣብኡ ከለኹ ትምህርቲ ኮነኒ ማለት እዩ። ሰናይ ምክትታል። እምበኣር ሕጂ ik bel hem ትብል ኣላ። Ik bel hem ማለት ሕጂ ድውለሉ ኣለኹ ወይ ድማኒ በቃ ሕጂ ቴሌፎንካ ትጥውቕ ኣለኻ ክትድውለሉ ማለት እዩ። Ik bel hem of ይድውለሉ እንተለኻ ኣብ እዝንኻ ተላ ቴሌፎንካ ከዓ ik bel hem ትብል ንሰብ ማለት እዩ። ዝኾነ እንተሓቲቱካ ik bel hem፣ ኩሶ ረኺብካዮ ዶ? Ik bel hem ንዕኡ እየ ዝድውለሉ ዘለኹ ማለት እዩ። ሕጂ ማለት እዩ። Ik bel hem ማለት ንሕጂ ማለት እዩ። ሕጂ ማለት እዩ። Ik belde hem እንተኾይኑ ግና gisteren ክኸውን ይኽእል፣ ትማሊ ክኸውን ይኽእል፣ ዝሓለፈ ሰሙን ክኸውን ይኽእል፣ ብሓፂሩ ሕሉፍ ማለት እዩ። Ik belde hem እንድሕር ኢልካዮ፣ gisteren እንድሕር ረኺብካዮ ik belde hem ትብል። ዝሓለፈ ሰሙን እንተኾይኑ ik belde hem ትብል ማለት እዩ። Ik heb hem gebeld እንድሕር ኮይኑ ድማኒ ሕጂ ማለት እዩ። በቃ ደዊልካስ ወዲእኻ። ከምዚ ኣገዳሲ ነገር ትረኽቦ ዝሓሰብኩም ሰባት ወይ ድማ ካብ ስራሕ ኣብ ስራሕ ዝደንጎየ ሰብ ሕጂ እንተሎስ፣ ናበይ ደኣ ከይዱ ገለ እንተልካዮ ንሓንቲ ሓላፊትካ ወይ ገለ፣ ሕጂ እኮ ደዊሉ ዝጸንሐ፣ ik heb hem gebeld ትብለካ። Ik heb hem gebeld ትብለካ ማለት እዩ። እንታይ ማለት እዩ? Net klaar ማለት እዩ። በቃ ሕጂ ወዲኣ። ሕጂ እያ ወዲኣ ማለት እዩ። እንታይ ኢለኩም? Ik bel hem እንድሕር ኢልካ ይድውለሉ ኣለኹ ማለት እዩ። ሕጂ ይድውለሉ ኣለኹ ማለት እዩ። Ik belde hem እንድሕር ኢልካ ደዊለልካሉ ኢኻ፣ ትማሊ ነሩ ማለት እዩ። ደዊልካሉ ወዲእካ ዝሓለፈ ማለት እዩ። Ik heb hem gebeld እንድሕር ኮይኑኸ net klaar ማለት እዩ። በቃ ቀልጢፍካ ወዲእካስ ቴሌፎንካ ኣብ ኢድካ ሒዝካያ ኣለኻ፣ ወዲእካ ምስ ሰብ። ሕጂ እንታይ ትብል? Ik heb hem gebeld ትብል። Ik heb hem gebeld። ስለዚ ወዲኣ እያ ማለት እዩ። Belangrijk ኣይኮነን። እቲ ሰብ ድማ ረኺባቶ ማለት እዩ። Ik heb hem net gebeld። ሕጂ ደዊለሉ ነረ ማለት እዩ። Ik heb hem gebeld, dus het is klaar, dus ወዲኣ ማለት እዩ። በቃ het is gewoon klaar, net klaar ማለት እዩ። Dus ተረዲኣትኩም ክትከውን ተስፋ እገብር። ንቐጽል ሕጂ ናብ ቁጽሪ 2 ማለት እዩ። Ik zoek mijn slot. Ik zoek mijn slot. መፍትሐይ እደልዮ ኣለኹ ማለት እዩ። ሕጂ ማለት እዩ። በቃ ik zoek mijn slot። መፍትሐይ ሕጂ እደልዮ ኣለኹ ማለት እዩ። Ik zocht mijn slot እንድሕር ኢለኩም ከኣኒ፣ ik zocht mijn slot እንድሕር ኢለኩም ከኣ ትማሊ ክኸውን ይኽእል፣ ቅድሚ ትማሊ ክኸውን ይኽእል፣ ዝሓለፈ ሰሙን ክኸውን ይኽእል። ስለዚ ik zocht mijn slot ወዲእኻ ማለት እዩ። በቃ zoeken ገርካ ዝሓለፈ ግዜ ማለት እዩ። ትማሊ zoeken ገርካ በሎ ንኣብነት ማለት እዩ። Ik zocht mijn slot. Ik zocht mijn slot። ትማሊ መፍትሐይ ደልየዮ ነረ፣ ወይ ከዓ ዝሓለፈ ሰሙን መፍትሐይ ጠፊእኒ ደልየዮ ነረ ትብል ማለት እዩ። Ik zocht mijn slot. Ik heb mijn slot gezocht እንድሕር ኢልካ ድማ ቅድሚ 1 ደቂቕ ትደልዮ ጸኒሕካ እንድሕር ረኺብካዮ፣ ik heb mijn slot gezocht ትብል ማለት እዩ። Ik heb mijn slot gezocht፣ ረኺብካዮ ኢኻ ማለት እዩ። ረኺብካዮ ኢኻ ግን ሕጂ እያ ነራ ማለት እዩ። Ik zoek mijn slot እንድሕር ኢልካ ሕጂ ትደልዮ ኣለኻ። በቃ ሳናዱቕ ናይ ገዛኻ ትብሎ ኣለኻ፣ ትሪኦ ኣለኻ ማለት እዩ። Ik zocht mijn slot እንተኢልካ ኸዓ ትማሊ ማለት እዩ ነሩ። ትማሊ of ዝሓለፈ ሰሙን of ዝሓለፈ ወርሒ ማለት እዩ። Ik heb mijn slot gezocht እንድሕር ኢልካ ግን ቅድሚ 5 ደቂቕ ትደልዮ ነርካ ማለት እዩ። Ik heb mijn slot gezocht ትብል ማለት እዩ። Dus ይርዳእኩም ኩሉ ተስፋ ይገብር ማለት እዩ። በሉ ንቐጽል። Ik vind de weg. ቁጽሪ ሰለስተ ማለት እዩ። Ik vind de weg. Weg ማለት መንገዲ። Ik vind de weg እንድሕር ኢልካ ሕጂ ረኺበዮ እቲ መንገዲ ማለት እዩ። ሕጂ እቲ መንገዲ ረኺበዮ ማለት እዩ። Ik vond de weg እንድሕር ኢልካ ዝሓለፈ ሰሙን ንኣብነት ትማሊ እታ መንገዲ በዚኣ እያ ገለ ኢልካ ሓቢርካኒ፣ ጠፊእኒ ነሩ ማለት እዩ። ሓቢርካኒ፣ ኦኬ፣ ክደልያ እየ ኢለካ ከይደ። ሽዑ እንታይ ትብል ንጽባሒት ምስ ረኸብካያ? ኦ፣ dank je wel, ik vond de weg ትብል። ረኺበያ እንደ እታ መንገዲ ትብሎ ማለት እዩ። Ik vond de weg ትብሎ። Ik heb de weg gevonden እንድሕር ኮይኑ ከዓኒ እቲ መንገዲ ሕጂ ረኺበዮ ማለት እዩ። ተዲካኒ? እቲ መንገድስ ቅድሚ 5 ደቂቕ ረኺብካዮ ማለት እዩ። ብሓጺሩ እተን ik vond de weg ትብል ዘላ ናይ ትማሊ፣ ik heb de weg gevonden ዳርጋ ናይ ሕሉፍ እዩ ክልቲኡ። ኣለ እቲ ፍልልይ እንታይ እዩ? Ik vond de weg እንድሕር ኢልካ፣ ትማሊ ነሩ፣ ቅድሚ ትማሊ ርሕቕ ዝበለ ማለት እዩ፣ ንድሕሪት ተምልስ ኢልካ ማለት እዩ። ትማሊ ክኸውን ይኽእል፣ ዝሓለፈ ሰሙን ክኸውን ይኽእል፣ ዝሓለፈ ወርሒ ማለት እዩ። Ik vond de weg ትብል። Ik heb de weg gevonden እንድሕር ኮይኑ ግን ቅድሚ 5 ደቂቕ ማለት እዩ። Ik vind de weg እንድሕር ኢልካ ቀዳመይቲ ዘላ ቁጽሪ ሰለስተ፣ ik vind de weg እንተኾይና ከዓኒ ሕጂ ረኺብካዮ ማለት እዩ። ሕጂ ኣብዚኣ እየን እተን ፍልልይ፣ እቲ ዝጠፍኣና ንዓና ማለት እዩ። Ik vind de weg እንድሕር ኢልካ ሕጂ ረኺበዮ ትብል ኣለኻ ማለት እዩ። እቲ መንገዲ ሕጂ ረኺበዮ ትብል ኣለኻ። Ik vond de weg እንታይ ኮይኑ ከዓኒ እቲ መንገዲ እኮ ረኺበዮ እየ፣ ወይ ድማ ዝሓለፈ ሰሙን እኮ እቲ መንገዲ ረኺበዮ እየ ትብል ማለት እዩ። Ik heb de weg gevonden እንድሕር ኮይና ከዓ ቅድሚ 5 ደቂቕ እቲ መንገዲ ረኺብካዮ ማለት እዩ። በቃ ኣገዳሲ እዩ ነሩ ንዓኻ። Ik heb de weg gevonden ትብል። Ik heb de weg gevonden. Dank je wel, ik heb de weg gevonden ትብሎ ንኣብነት ድሕር ሓቢሩካ ሓደ ሰብ ማለት ቅድሚ 1 ደቂቕ ገለ ማለት። Dus ኣብዚ እቲ verschil ማለት እዩ። ንኺድ በሉ ናብ ቁጽሪ ኣርባዕተ ማለት ሕጂ። Ik verlies geld. ገንዘብ ጠፊእኒ ማለት እዩ ሕጂ። Verlies geld. Ik verlies geld ትብል ማለት እዩ። Ik verloor geld. Verloor geld እንድሕር ኢልካ geld ገንዘብ እዩ። Verlies ከዓ ምጥፋእ እዩ። ተረዲኻኒ? Verlies. Ik verlies geld. ሕጂ 5 ቅርሺ ሒዝካ ትኸይድ ነርካ፣ ጠፊኣ። ሽዑ እንታይ ትደሊ? ትደሊ ኣለኻ ኣብ ኢድካ ማለት ኣብ ኢድካ ዋላ ኣብ እዝንኻ ኮላ፣ ተረዲኻኒ? ዋላ ኣብ ኢድካ ኮሎ ዝደልዮ ሰብ ርኢኹም ትፈልጡ ትኾኑ። ሰሙስ የጋጥመካ እዩ ከምኡ። ሕጂ ኣብ ኢድካ ዋላ ከሎ ክትደልዮ ትኽእል ማለት እዩ። Verlies geld ኢልካ ገንዘብ ስኢነ ክትብል ትኽእል። Ik verlies geld። ሕጂ ብሓጺሩ ናብ ትምህርትና መልሰኩም፣ ሶሪ። Ik verlies geld እንድሕር ኢልና ገንዘብ ሕጂ ጠፊእኒ ማለት እዩ፣ ኣጥፊኤ። Verloor geld እንድሕር ኢልና፣ ik verloor geld እንድሕር ኢልና ከዓ ትማሊ ወይ ዝሓለፈ ሰሙን ik verloor geld፣ ገንዘብሲ ኣጥፊኤ ወይ ትማሊ ገንዘብ ኣጥፊኤ ትብልና። Ik verloor geld። Dus ik heb geld verloren እንድሕር ኢልካ ከዓኒ ቅድሚ 5 ደቂቕ እንድሕር ኣጥፊእኻያ እታ ገንዘብ፣ ik heb geld verloren። ንዓይ ደስ ትብለኒ ኣበሃህላ፣ ኩሉ ሰብ ዳርጋ ዝጥቀመሉ ከዓ ik heb geld verloren ገለ እዩ። ብሓጺሩ እዚ ንውሕ ዝበለ እታ ታሕተወይቲ ዘሎ፣ ኩሉ እዚ ታሕተዋይ ዝምፅእ ዘለኹ ንሱ እዩ ሰብ ዝጥቀም ብዝሒቱ። Ik verloor geld ገለ ብዙሕ ኣይጥቀምን እዩ። Ik verlies geld፣ ኦኬ፣ soms ማለት እዩ ሓደ ሓደ ግዜ። Ik heb geld verloren ግን ኩሉ ሰብ ዳርጋ ይጥቀመሉ ማለት እዩ። ቅድሚ 5 ደቂቕ እንተጥፊእኻ ድማ ማለት እዩ። Number 5 ንኺድ እምበኣር። Ik win de wedstrijd። ሕጂ ማለት እዩ ጸወታ ነሩካ ስዒርካ ድማ። Ik win de wedstrijd ትብል። ሕጂ ስዒርካ። Ik won de wedstrijd እንድሕር ኢልካ ኸዓ ትማሊ ክኸውን ይኽእል፣ ቅድሚ ትማሊ። Ik won de wedstrijd። እቲ ጸወታ ተዓዊተሉ ማለት እዩ። ተዓዊተሉ እየ። ዝሓለፈ እዩ እዚ ሕጂ። Ik heb de wedstrijd gewonnen እንድሕር ኢልካ ድማ ሕጂ ማለት እዩ፣ ቅድሚ 5 ደቂቕ። Ik heb de wedstrijd gewonnen። ንኣብነት ጸወታ ትጻወቱ ነበርኩም፣ ናብ ኣደኻ ደዊልካ ከተበስራ ከለኻ ማለት እዩ። Ik heb de wedstrijd gewonnen። ናብ መዕረፊኻ ከድካ፣ ተሓጺብካ ድዩ፣ ክዳንካ ቀይርካ ድዩ፣ ክትድውለላ ከለኻ ነደኻ፣ ወይ ድማ ናብ መዕረፊኻ ጸወታ ወዲእካ ከድካ ነቦኻ ወይ ነደኻ ወይ ነሕዋትካ ክትድውለሎም ከለኻ፣ Ik heb de wedstrijd gewonnen ኢልካ ትድውለሎም። እቲ ጸወታ ተዓዊተሉ ማለት እዩ። Dus ናብ ቁጽሪ 6 ንኺድ። Ik kies een stoel። ሓንቲ ኩርሲ ይመርጽ ኣለኹ ማለት እዩ። እመርጽ ማለት እዩ። ይመርጽ ኣለኹ። Ik koos een stoel እንድሕር ኢለ ድማ ሓንቲ ኩርሲ መሪጸ ማለት እዩ። መሪጽካ ኢኻ፣ ወዲእካ ሒዝካዮ ኢኻ ማለት ዝሓለፈ እዩ። Ik heb een stoel gekozen እንድሕር ኢልካ ድማ ቅድሚ 5 ደቂቕ ወይ 10 ደቂቕ፣ gekozen ማለት በቃ መሪጽካ ማለት እዩ። መሪጽካ ማለት፣ ተረዲኻኒ? Gekozen። Dus እዚ እቲ ፍልልይ ብሓጺሩ፣ ደስ ዝብል ትምህርቲ እዩ። በሉ ንቐጽል ናብ ቁጽሪ 7። Ik betaal contant እንድሕር ኢልካ ብጥረ ገንዘብ ሕጂ ክኸፍል እየ ማለት እዩ። Ik betaal contant ትብላ ምሾ፣ contant of pinnen ምሽ ይብሉኻ፣ ወይ contant ወይ pinnen ከዓ ትብሎም ኣብ ድኳን ምሾ። ሕጂ ik betaal contant፣ ኸልዲ እየ ክኸፍል ትብላ ኣለኻ ማለት እዩ። Ik betaalde contant እንድሕር ኢልካ ትማሊ ብካሽ እየ ከፊለ ትብል ማለት እዩ። Ik betaal contant። Ik heb contant betaald እንድሕር ኢልካ ድማ ካብ ድኳን ውፅእ እንዳበልካ ንሓደ ሰብ ብምንታይ ከፊልካ እንድሕር ኢልካ፣ ik heb contant betaald ትብሎ። ሕጂስ ክሳይ እየ ከፊለ ማለት እዩ። ብካሽ እየ ከፊለ ማለት እዩ። እዚ እቲ ፍልልይ ማለት እዩ። ቀሊል እዩ። ኣለይን ምስትውዓልን ርግእ ኢልካ ምስማዕን እዩ ዘድልየካ ማለት እዩ። Dus 8፣ ik ontmoet iemand። ምስ ሓደ ሰብ ይራኸብ ኣለኹ ማለት እዩ። Ik ontmoet iemand ሕጂ ማለት እዩ። Ik ontmoette iemand እንድሕር ኢልካ ድማ ትማሊ ይኸውን፣ ቅድሚ ትማሊ ይኸውን፣ ontmoette iemand ትብል ማለት እዩ። ትማሊ ማለት እዩ፣ of ዝሓለፈ ሰሙን። Ik ontmoette iemand። Ik heb iemand ontmoet እንድሕር ኢልካ ኸዓ ቅድሚ 5 ደቂቕ iemand ontmoet። Ik heb iemand ontmoet። ምስ ሓደ ሰብ ተራኺብና፣ ንሓደ ሰብ ረኺበዮ ነይረ ዝሓለፈ። ምስ ሓደ ሰብ ይራኸብ ኣለኹ። Ik ontmoet iemand። ሓደ ሰብ ይረክብ ኣለኹ ማለት እዩ፣ ሕጂ ማለት እዩ። ሓደ ሰብ ይረክብ ኣለኹ ማለት እዩ። ቁጽሪ 9 ንኺድ እምበኣር። Ik gebruik de computer። ሕጂ ኮምፒተር ይጥቀም ኣለኹ ማለት እዩ። Ik gebruik de computer። Dus ኣነ ንባዕለይ ሕጂ ኮምፒተር ይጥቀም ኣለኹ ማለት እዩ። Ik gebruik de computer። Ik gebruikt de computer። Ik gebruikte de computer ከዓ ትብል። Ik gebruikte de computer። ዝሓለፈ ሰሙን ኤግዛም ነሩኒ። Ik gebruikte de computer ትብል። Vorige week had ik examen. Ik gebruikte de computer ትብል ማለት እዩ። ኮምፒተር ተጠቂመ ማለት እዩ። Ik heb de computer gebruikt እንድሕር ኮይኑ ከዓ net ኤግዛም ወዲእካ ንኣብነት እንድሕር ኮይኑ ወፂኻ፣ Wat heb jij gebruikt እንድሕር ኢሉካ ሓደ ሰብ፣ Ik heb de computer gebruikt ትብሎ። Ik heb de computer gebruikt። Dus ይርዳእኩም ክህሉ ተስፋ ይገብር ማለት እዩ። ቁጽሪ 10 ማለት እዩ። Ik verkoop de fiets። ኣነ ሕጂ ሽግለታ ይሸይጥ ኣለኹ ማለት እዩ። እታ ብሽግለታ እሸጣ ኣለኹ ትብል ኣለኻ። Ik verkoop de fiets። እንታይ ትገብር ኣለኻ ኢልኩ ሓደ ሰብ ኣብ ኦፕን ማርኬት ተጸኒሕካ፣ Ik verkoop de fiets። ፊትሰይ ይሸጥ ኣለኹ ማለት እዩ። ሕጂ nu ማለት እዩ። ፊትሰይ ይሸጥ፣ ik verkoop de fiets ትብሎ። Ik verkocht de fiets እንድሕር ኢልካ ከዓ ትማሊ ሳይክለይ ሸይጠያ ንክትብል ik verkocht de fiets ትብሎ ማለት እዩ። ትማሊ ሳይክለይ ሸይጠያ። Ik verkocht de fiets ትብል ማለት እዩ። Ik heb de fiets verkocht እንድሕር ኮይኑ ከዓኒ ሕጂ ማለት እዩ፣ ቅድሚ 5 ዋላ ገለ ደቃይቃት ሎሚ ኮይኑ ድሓር ሕጂ ድማ ማለት እዩ። ቅድሚ 1 ደቂቕ ወይ ከዓ ቅድሚ 2 ደቂቕ ገለ ማለት እዩ። ብሓፂሩ 5 ደቂቕ ወሎ ድሓን። Ik heb de fiets verkocht ትብል ማለት እዩ። Ik heb de fiets verkocht. Dus እዚ ዋት እቲ ፍልልይ። እምበኣር ክንቅጽል ኢና። Nog meer. በቃ ኣጆኹም፣ እንዳተዘናጋዕኹም፣ ሻሂ እንዳሰተኹም፣ ጠጠው እንዳበልኩሞ፣ ክርድኣኩም ድማ እንዳጸዓርኩም፣ ንቐጽል። ከምኣን ድማ ሕጂ 10 ክውስኸኩም እየ። ወይ ሻሂ ስተዩ ወይ ዝኾነ ድማ ግበሩ። ንቐጽል ግን፣ ክንቅጽል ኢና ጌና፣ ክመሃር ንዝደሊ ሰብ ከልካሊ የብሉን። ፈሓሒሩ እውን ክፈልጥ ይኽእል እዩ። ንቐጽል ጥራይ ሕጂ። Ik rij met de auto. ሕጂ ምስ መኪና ይዝውር ኣለኹ ማለት እዩ። መኪናስ ይዝውር ኣለኹ ሕጂ። Ik rij met de auto. Ik rijd met de auto. Ik rij met de auto እንድሕር ኢልካ ሕጂ፣ ምስታ መኪና ይኸይድ ኣለኹ ማለት እዩ። ተረዲኹምኒ? Ik rij met de auto. Ik reed met de auto እንድሕር ኢለ ከዓ ትማሊ ክኸውን ይኽእል፣ ዝሓለፈ ሰሙን ክኸውን ይኽእል። Ik reed met de auto ትብል ማለት እዩ። ናብ ስራሕኻ እንድሕር መኪናኻ ትማሊ ከይድካ፣ ik reed met de auto ትብል ማለት እዩ። Ik heb met de auto gereden እንድሕር ኮይኑ ከዓ ሎሚ ንስራሕ ከይድካ፣ ሕጂ እኾንካ ትድውለለይ ኣለኻ፣ ከመይ ጌርካ ንስራሕ ከይድካ እንድሕር ኢለካ፣ ik ben met de auto gereden ትብል ማለት እዩ። ብኣውቶስ ናብኡ ከይደ ማለት እዩ። Ik heb met de auto gereden. Dus እዚ እቲ verschil፣ እዚ እቲ ፍልልያት። በቃ ንቐጽል፣ ክንቅጽል ኢና ጌና ማለት እዩ። ቁጽሪ 2 ድማ፣ ik praat met hem. Ik praat met hem፣ ሕጂ ማለት እዩ። Ik bel met hem. Ik bel hem ምሽ ኢልና፣ ሶሪ። Ik praat met hem. Dus እዚ ከዓኒ ik praat met hem፣ ሕጂ ምስኡ ይዛረብ ኣለኹ ማለት እዩ። Ik praatte met hem እንድሕር ኢልካ ከዓኒ ዝሓለፈ ተዛሪበ ነረ ምስኡ ማለት እዩ። ዝሓለፈ ሰሙን፣ ዝሓለፈ ትማሊ ተዛሪበ ነረ። Ik praatte met hem. Ik heb met hem gepraat እንድሕር ኢልካ ቅድሚ 1 ደቂቕ ወይ 5 ደቂቕ እዩ። በቃ፣ ik heb met hem gepraat ትብል ኣለኻ ማለት እዩ። Ik heb met hem gepraat ማለት እዩ። ቁጽሪ 3 እምበኣር፣ ik vraag hulp. ሕጂ ሓገዝ እሓትት ኣለኹ ማለት እዩ። Ik vraag hulp. ሕጂ ሓገዝ እሓትት ኣለኹ ማለት እዩ። ሕጂ ማለት እዩ። Ik vraag hulp. Ik vroeg hulp እንድሕር ኢልካ ከዓ ሓገዝ ሓቲተ እየ። ዝሓለፈ ሰሙን ሓገዝ ሓቲተ እየ ማለት እዩ። Ik vroeg hulp. Ik vraag hulp is ሕጂ። Ik vroeg hulp is ዝሓለፈ። Ik heb hulp gevraagd እንድሕር ኮይኑ ከዓ ቅድሚ 5 ደቂቕ ወይ 1 ደቂቕ hulp gevraagd። ሓሊፉ እዩ ግን። ሕጂ እንተኾይኑ ik vraag hulp ትብል ንሓደ ሰብ። እንድሕር ዝሓለፈ ሰሙን ኮይኑ ik vroeg hulp ትብል። ሕጂ ቅድሚ 1 ደቂቕ ወይ 2 ደቂቕ፣ 3 ደቂቕ እንተኾይኑ ik heb hulp gevraagd። ሓገዝ ሓቲተ እየ ማለት እዩ። Dus zo እዩ፣ ከምዚ እዩ ዘሎ። በቃ ንቐጽል፣ ክርድኣኩም እዩ ቀስ ብቐስ። እንድሕር ብትግርኛ ገለ ገሊጸልኩም ኩሉ እንተሰማዕኩሞ እንዳኸድኩም ከዓ ጌና ክርድኣኩም እዩ ማለት እዩ። ንቐጽል። Ik antwoord snel እንድሕር ኢልካ ሕጂ ቀልጢፈ ይምልስ ኣለኹ ማለት እዩ። ቀልጢፈ ይምልስ ኣለኹ ትብል ማለት እዩ። ኣብ ኤግዛም ድዩ ኣብ ዝኾነ ፈተና ዝኾነ እንተነበርኩም ik antwoord snel ወይ ድማ ኣብ ዝኾነ ሕቶ ሰብ ክሓተካ ከሎ ማለት እዩ። Ik antwoord snel ትብል። ሕጂ ማለት እዩ። Ik antwoord snel። ትማሊ ኤግዛም ተነሩካ ቀልጢፍካ ዶ መሊስካ እንድሕር ኢሉካ ik antwoord snel ትብል ማለት እዩ። Ik heb snel geantwoord እንድሕር ኢልካ ድማ ቅድሚ ሓደ ደቂቕ ኤግዛም ድዩ ዝኾነ ፈተና ወይ መምህር ሓተካ እንተነሩ ሕጂ ik heb snel geantwoord ትብል። Ik heb snel geantwoord ማለት እዩ። ቁፅሪ 5 እምበኣር ik open de deur። Ik open de deur። ማዕጾ ይኸፍቶ ኣለኹ ማለት እዩ። ሕጂ ማዕጾ ይኸፍቶ ኣለኹ። Ik opende de deur እንተኾይኑ ትማሊ ማዕጾ ከፊተዮ ማለት እዩ። Ik opende de deur። Ik heb de deur geopend እንድሕር ኢልካ ቅድሚ 5 ደቂቕ ማዕጾ ርሒኻ ማለት እዩ። Ik heb de deur geopend። Zo simpel is dat። Ik sluit het raam ትብል። ይዓጽዎ ኣለኹ፣ መስኮት ይዓጹ ኣለኹ፣ ማዕጾ ፍኒስትራ ይዓጹ ኣለኹ ትብል ኣለኻ ማለት እዩ። Ik sluit het raam። Ik sloot het raam እንድሕር ኢልካ ከዓኒ ማዕጾ ዓጽዮዮ እየ፣ ትማሊ ዓጽዮዮ እየ ትብል ኣለኻ ማለት እዩ። Ik heb het raam gesloten እንድሕር ኢልካ ግን ሎማዓንቲ ኮይኑ ቅድሚ 5 ደቂቕ ኮይኑ ik heb het raam gesloten ትብል ማለት እዩ። እቲ ፊኒስትራ ዓጽዮዮ እየ ትብል ማለት እዩ። Ik sloot het raam እንድሕር ኢልካ ሕጂ ፊኒስትራ ይዓጽዎ ኣለኹ ማለት እዩ። Ik sloot het raam እንድሕር ኢልካ ማዕጾ ፊኒስትራ፣ ሶሪ፣ ዓጽዮዮ እየ። ትማሊ ፊኒስትራ ዓጽዮዮ ትብል ማለት እዩ። Ik heb het raam gesloten እንተኾይኑ ግን ሕጂ ማዕጾ ፊኒስትራ ዓጽዮዮ እየ ትብል ማለት እዩ። እዛ ማዕጾ ኣብዚሐልኩም ኣለኹ፣ ግን ደሓን ፊኒስትራ ዓጽዮዮ እየ ማለት እዩ። ዲሽ ንኺድ በሉ። Ik begin nu። ሕጂ እጅምር ኣለኹ ማለት እዩ። ስራሕ ክኸውን ይኽእል፣ ካልእ ክኸውን ይኽእል። Ik begin nu። Ik begon toen እንድሕር ኢልካ ድማ ሽዑ ጀሚረ ማለት፣ toen ዝሓለፈ ማለት እዩ። Ik begon toen ጀሚረ ማለት እዩ። Ik begon toen ዝሓለፈ ጀሚረ ማለት እዩ። Ik ben toen begonnen እንድሕር ኢለካ ኸዓ ቅድሚ ቁሩብ ደቃይቕ toen begonnen ዝሓለፈ እየ ጀሚረ ማለት እዩ። እቲ ክትሪአኒ ከለኻ ሽዑ እየ ጀሚረ ማለት እዩ። Dus ik ben toen begonnen። Dus ik begin nu, ik begon toen, ik ben toen begonnen። ሽዑ ጀሚረ ማለት እዩ። ወይ ድማ ቅድሚ ክንዲ 5 ደቂቕ ጀሚረ። Ik ben toen begonnen። 8, ik eindig laat። ደንጉየ ክውድእ እየ ማለት እዩ። Ik eindig laat። ደንጉየ ክውድእ እየ ማለት። ንኣብነት ስራሕ ድሕሪ ኩሎም ትወፅእ እንተኾንካ ik eindig laat። እቲ ማዕጾ ናይቲ ትካል ሒዝካዮ ትወፅእ፣ ትዓጽዎ ማለት እዩ። Ik eindig laat። ወይ ድማ ደንጉየ ክወፅእ እየ ካብ ስራሕ ገለ ማለት እዩ። Ik eindigde laat ትብልካ። ዝሓለፈ ሰሙን ኣነስ መወዳእታ እየ ወዲኤ ማለት እዩ። ዝሓለፈ ሰሙን ኣነስ ስራሕ መወዳእታ ወዲኤ ማለት እዩ። ኣነ መወዳእታ እየ ነረ ወይ ከዓ ik eindig laat ወይ ከዓ ደንጉየ ወዲኤ ስራሕ ማለት እዩ። Ik heb laat geëindigd እንድሕር ኢልካ ከዓ ቁሩብ ደቃይቕ እዩ። ብጣዕሚ laat ማለት ከዓ ኣምሲኻ ማለት እዩ። Laat geëindigd በቃ ኣምስየ ወዲኤ ስራሕ ማለት እዩ። Ik heb laat geëindigd ትብል ማለት እዩ። Ik heb laat geëindigd። Dus እዚ እቲ ፍልልይ ማለት እዩ። ዳርጋ እቲ ክልተ እኮ ሓደ እዩ፣ ግን ኣለይን መዓስ ትጥቀመሉ እዩ ዝፈላለ። Ik eindig laat እንድሕር ኢለካ ሎሚ ሕጂ ማለት እዩ። Ik eindig laat። Ik eindigde laat እንድሕር ኢለካ ዝሓለፈ ሰሙን፣ ትማሊ፣ ዝሓለፈ ማለት እዩ። ኩሉ ግዜ ኣብ ዝሓለፉ ማለት። Ik heb laat geëindigd ከዓ ዝሓለፈ እኮ፣ ግን ቅድሚ ቁሩብ ደቃይቕ እዩ። በቃ ሕጂ እዩ ዳርጋ ማለት እዩ። ኣብዚ ቁሩብ ምስዚ ሕጂ ዝገማገም ማለት እዩ። ቅድሚ 5፣ 10 ደቃይቕ ik heb laat geëindigd ትብል ማለት እዩ። ቁጽሪ 9 እምበኣር ንኸይድ፣ ንቐጽል። Ik vergeet het። ረሲዐዮ እየ ትብል ኣለኻ ማለት እዩ። ረሲዐዮ። Ik vergeet het። ረሲዐዮ እንድየ ትብል ማለት እዩ። Ik vergat het እንድሕር ኢልካ እውን ዝሓለፈ እዩ፣ ግን ረሲዐዮ ኢኻ ትብል ዘለኻ ዝብል። ሕሉፍ እዩ፣ ግን ከኣ ረሲዐዮ ኢኻ ትብል ዘለኻ። Ik vergat het። ረሲዐዮ እንድየ፣ ጠቕላላ ማለት ረሲዕኻዮ። ዝሓለፈ ግዜ እዩ ነሩ እቲ ጉዳይ፣ ሽዑ ከኣ ረሲዕኻዮ ጠቕላላ። Ik vergat het። Ik vergeet het እንድሕር ኮይኑ፣ ሕጂ ረሲዐዮ እንድየ ትብል ኣለኻ ማለት እዩ። Ik vergat het ከኣ፣ ዋ፣ ነዊሕ ገረ ረሲዐዮ እንድየ ትብል ማለት እዩ። Ik ben het vergeten እንድሕር ኢልካ ከኣ፣ ቅድሚ 5 ደቂቕ ወይ 10 ደቂቕ ዘጋጠመ ወይ ዝተባሃልኩሞ፣ ሽዑ ከኣ፣ እንታይ ኮንካ ደኣ ደይገበርካዮ ገለ ክትብሎ ከለኻ ሓደ ሰብ፣ Ik ben het vergeten ትብሎ ማለት እዩ። Ik ben het vergeten። ቁጽሪ 10 እምበኣረይ፣ Ik onthoud het። ይዝክሮ ኣለኹ ማለት እዩ። ዘኪረዮ ኣለኹ ማለት እዩ። Ik onthoud het። ወይ ድማ ዝከረኒ ማለት እዩ። Ik onthoud het እንድሕር ኮይኑ ኸዓ፣ ኦ፣ ዘኪረዮ፣ ዘኪረዮ፣ ናይ ዝሓለፈ ስለ ዝኾነ። ይዝከረኒ እንድሕር ኮይኑ፣ ሕጂ ትዝክር ኣለኻ ማለት እዩ። ዘኪረዮ፣ ናይ ዝሓለፈ ኸዓ፣ ዘኪረዮ ትብል ኣለኻ ማለት እዩ። Ik heb het onthouden፣ ሶሪ። Ik heb het onthouden እንተኾይኑ ኸዓኒ፣ ኦ፣ ዘኪረዮ ኣለኹ ማለት እዩ። ሕጂ እንድያ ነራ ዘኪረዮ ኣለኹ። ሕጂ እንድኻ ኢልካኒ ንኣብነት፣ ብሓንሳእ ክንከይድና እንተ ኢሉካስ፣ Ja, ik heb het onthouden ትብሎ። ደስ ዘኪረዮ ኣለኹ፣ ሕጂ እንድኻ ኢልካኒ ማለት እዩ። በቃ፣ እዚኣ እያ ማለት እዩ ነራ። እንድሕር ጠቒሙኩም፣ ጌና ከምዝዋት ኣምጻልና ብዙሕ የተረዳኣና እንድሕር ኮይኑ፣ ጸሓፉ ኢኹም። ተፈቲኹሞ፣ ላይክ፣ ሼር፣ ኮመንት፣ ሳብስክራይብ ግበሩ። መተባብዒ፣ ኩሉ ዓይነት ትምህርቲ፣ ኩሉ ዓይነት ሓገዝ፣ ሬክኒ እንዳሓተቱ እውን ኣለዉ። ቁጽሪ መሃረና ዝበሉ እውን ኣለዉ። ከምጽእ ቁጽሪ እውን፣ ዝሓተትኩሞ ከምጽኣልኩም ምዃነይ፣ ክነግረኩም ይደሊ። ዓቕሚ እንተለኒ፣ ግዜ እንተለኒ፣ ዝሓተትኩም ከምጽኣልኩም እየ። ጥራይ ዓቕመይ ይኹን ማለት እዩ። ሕጂ ግና ኣብዚኣ ሕቶ ኣለዋ፣ ንሳተን መሊስኩመን ንጽባሕ ኸኣ ተጸበዩኒ ኢኹም ማለት እዩ። ንሎሚ እምበኣር ሰሰናይ ምስዘን ሕቶታት ክገድፈኩም።